الدراما أو حادة تمهارو زحدرو البيت مرتي تمهارو ويودات نعاب خفطرون نت بيت مرت نرامس وخلو يجمر نزنا قردما كاب دحرت كوين زمر حزرلو عراس زباد لك عخماتهم أبت بيت مرت زمار سبيو نساتهم نت بيت مرت نابلاش وخلو عراس بغل تعجب تمهارو تسميو نغير متقاتو يسقل نغيره حطو دما نتو السرح حلاو يغرب نغيره نايت بيت مرت محدرا ويكعا نايز بيت مرت بريزيدانت نغمات سيحات تطلو از بريزيدانت زي انت زي ماتيو از بيت مرت لهم سلامي كحدرو نابلا كفرارحهم يجمر بدحريون اتم حلوتي حجين صوع الكانينا نابلو يملسو لمو عراس جن كساب زي مصا نحناون كنربشنا يبلوم ኣብዚ ግዜ እዚ እቲ ሓላዊ ፈፂሙ ክመጽ ኣይደልን ነይሩ ግን ብሃንደበት ተገዲዶም ደው ኢሎም ፀውዕዎ በድሕሪኡ ንዓራስ እንታይ ድሌትካ ፀገምካ እንታይ ኢሎም ሓተትዎ ዓራስ ድማ ካብዚ ቤት ትምህርቲ ክወፅእ ዝደሊ በሎም ወፂኻ ደኣ ኣበይ ክትከይድ ኢኻ በልዎ ሕጂ ንስኻ ኣብ ኢስታንቡል ዘያትኻሉ ቤት ትምህርቲ ኣለ ድዩ እናራመስካ ክትመጽእ ኣይፀናሕካን ድዩ ይብሎ ነበረ መምህር ነጊረካ እኮ በቃ ናብ ቤድሮም እየ ክኸይድ ዝደሊ ኢስታንቡል ኣይደሊን እየ እናበለ ይምልሰሉ ህይወትካ ከተበላሹ ዲኻ ትደሊ ዘለኻ ረእስኪ ኣብዚ እኮ ናይ ትምህርቲ ውፅኢትካ ፅቡቅ እዩ ዘሎ በሎ እንታይ ክትገብር ኢኻ ኣብኡ ከይድካ ይብሎ ነበረ ዓራስ ድማ በቃው ጽቡቅ ቤት ትምህርቲ ከም ዘሎ ሰሚዐ ኣለኹ ዋላ ሓደ ይትሰከፍ ፀገም የለን ይኣኽለኒ ናበለ ይከራኸሮ ነበረ ኣብ ቤድሩም እንታይ ኣሎ እንታይ ጉዳይ ኣለካቡ ኢሎም መምሃራን ሓተትዎ ዓራስ ግትሪሉ ዋላ ሓደ ኢስታንቡል ንዓይ ኣይትኾነን እያ በቃ እዛ ከተማ ኣዝያ ሰፋሕ እያ ናብታ ቤድሩም ትበሃል ከተማ ክኸይድ ኣለኒ ይብሎ ነበረ ጽቡቕ ሕራይ ናብኡ ክትኸይድ እንተደሊኻ ግን ነፍሲ ወከፍ ነገር ከተስተኻኽል ኣለካ ነቲ ዘባላሸኹሞ መንደቕ ብምሉኡ ካልእ ሕብሪ ክትቆቦ ኣለካ ነቲ ናይ ቀደም ዝነበረ ኩሉ ድማ ከተጥርዮ ኣለካ በሎ ዓራስ ድማ ኣነ ክገብሮ እንተኾይነ ንስኻ ናብኡ ክትሰደኒ ከለኻ ጥራዩ በሎ ፀገም የለን ክሰደካ እየ መልእኽቲ ከብፅሕ እየ በሎ ዓራስ ተሓጎሰ እናተሓጎሰ ድማ ተመለሰ ናብ መሕደረ ክፍሊ ኸይዱ ምስ ኣዕርኽቱ ይዕልል ነበረ ኣብ ቦድሩም እንታይ ኣሎ ኢሎም ብዓለም ሓተትዎ እቲ ዝተፋሕ ሓወይ ኣብኡ ከም ዘሎ መልእኽቲ በፂሕኒ ኣሎ በሎም ኣይፋልካን በልዎ እወ ገለ ሰብ መልእኽቲ ዝልኢኹለይ ሓወይ ኣብኡ ከም ዘሎ ነጊር እናበለ ነገሮም ከመይ ክኸውን ይኽእል ይብልዎ ኣነ ኣይፈልጥን እቲ መልእኽቲ ካብ መን ከም ዝተለኣኸ ኣይፈልጥን እየ በቃ ክኸይድ ከፃረለኒ ከም ትፈልጥዎ ድማ እታ ከተማ ከም ኢስታንቡል ኣይኮነትን ናብ መሕደር ቤት ትምህርቲ ብቐሊሉ ክኣተ ይክእልኒ እየ ግን ገለ ዝዕርፈሉ ቦታ ይደሊ ኣለኹ እቲ ዝመሃረሉ ቤት ትምህርቲ ድማ ፍሉይ እዩ ስለዚ ኣብኡ ክንደለቐ ወይ ክዘናጋዕ ዘይኮነ ዝኸይድ ዘለኹ ሓወይ ክደሊ እየ በሎም ነቲ ቤት ትምህርቲ ድማ ኣጽርይዎ ኣብ መወዳእታ ድማ ናብ ቦድሩም ከደ ብኣውቶቡስ ገይሩ ድማ ናብ ከተማ ቦድሩም ይመጽእ ኣሎ ድሕሪ ናይ ሰዓታት ጉዕዞ ናብ ዋና ከተማ ቦድሩም እናመጸ ነበረ ናብ መደበር ኣውቶቡስ ምስ በጽሐ ካብታ ኣውቶቡስ ወረደ ብሃንደበት ሓደ ሰብ መጺኡ ሻንጣኡ ክምርዛዕ ምስ ፈተነ ሓወይ ሻንጣ ሃበኒ በሎ እንታይ ንስኻ ተማሃራይ ኮንካ እንዲኻ ሓድሽ ተማሃራይ ኸምሽ እንታይ ፀገም ኣለዎ በሎ እዚ ሰብ እዚ ዓይኒ ሸውራር እዩ ፀገም ኣለካ ድዩ ኣነ ተማሃራይ ምዃነይ ብምንታይ ፈሊጥካ ክብል ሓተቶ ነረ ብሩሑ ቃለልየካ እየ ንዓመታት እዚ ስራሕ ክሰርሕ ፀኒሐ እየ ናብኡ ከም ትኸይድ ይፈልጥ እየ እሞ ፀገም የለን በሎ ዓራስ ድማ ኣነ ግን ዝኸፍሎ ገንዘብ የብለይን በሎ እቲ ዋና ነገር ኣብኡ ምብፃሕ እዩ ኣነ ካባኻ ገንዘብ የድልየንን በሎ ድሕሪ ሰዓታት ምሸት ናብቲ መሕደር ክፍሊ መጸ እዚ መሕደር ክፍሊ እዚ ተማሃሮ ዝእከብሉ መዕቆብ ዘይብሎም ተማሃሮ ዝነብሩሉ እዩ እቲ ቤት ትምህርቲ ድማ ካልእ እዩ ኣብ መወዳእታ ካብ ቤት ማሰርተ ይሓይሽን መጺኡ ብቐጥታ ኣብቲ ተደራረበ ዓራት ሓደ ቦታ ረእዮ ኣብዚ ዓራስ ልክዕ ሻንጡ እናኸፈተ ክዳኑ ከስተኻኽል ክፅዕር ከሎ ብፕላስቲክ ዝተጠቕለለ ነገር ረኸበ ኣብ ውሽጢ ሻንጡ ቀረባ ግዜ ዝተኣተወ እዩ ክጥምቶ ከሎ ድማ ኣብ ውሽጡ ሞባይል ወይ ከዓ ቴሌፎን ነበረ እንታይ መን እዩ ሞባይል ቅሚጥለይ እናበለ ጽቡቅ ጌርካ ተደላደል ጽቡቅ ግዜ ክህልወና ንምነ ልክዕ ሰዓት ምስ በጽሐ ክንድውነልካ ኢና ክሳዕሽዑ ነዛ ሞባይል ብጥንቃቐ ሓዛ ዝብል ኣብ ወረቐት ዝተጻሕፈ መልእኽቲ ምስኡ ተራኸበ ሓወይ ኣብ መወዳእታ ክረኽበየ ድማ በለ ምሸት ናብ ደገ ወፂኡ ነቲ ናይ ገዛ ርእሱ ሓዉ እናናፈቆ እዩ ዘሎ ምስ ሓዉ ብዙሕ ናይ ንእስነት ግዜ ብሓባር ኣሕሊፉ እዩ ምንም እኳ ቀልጢፎም ተተፈላለዩ ብዘይተፈለጠ መንገዲ ሕጂ ብዙሕ ሓሳባት እናሓሰበ እዩ ዘሎ
በቲ ሓደ ሸነኽ ድማ ካብ ኣራስ ተቓራኒ ኣብ ካልእ ህይወት ዝርከብ ኣብ የማናይ ኢዱ ወይ የማናይ ቅልጽሙ ንቃስ ቁራ ዘለዎ ቶማን እዩ። ቶማን ብምቾትን ኣብቲ ዝደለዮ ህይወት ዝነብር ሰብ እዩ። ሕጂ ሻውር ወሲዱ ኣብ መወዳእታ ካብ መሕፀቢ ክፍሊ እናወፀ እንከሎ ብሃንደበት ኣዲኡ ትጽበዮ ነበረት። ኣደይ ከመይ ሓዲርኪ ይብላ። ዝወደይ ከመይ ሓዲርካ ሎሚ እንታይ ኢኻ ክትክደን በለቶ። ንሱ ድማ ኣደይ እንታይ እዩ ድማ ሕጂ ናበላ ነበረ። ሎሚ እኮ ምርጫ ተምሃሮ ኣሎ ፕሬዚዳንት ተምሃሮ ክትኸውን ኣይትደሊ እንዲኻ ዳግማይ በለቶ። ድሕሪኡ ብሃንደበት ሕራ ኢሉ ክዳን ክቕይር ምስ በላ እስክስክስኪ ዙር ኣብ ኢድካ እንታይ እዩ ዘሎ በለቶ። ዘይሩ ከርያ ከሎ ድማ ንቃስ ቁራ ነበረ። ቶማን እንታይ እናገበርካ ኢኻ ዘለኻ? እንታይ እዩ ዝቁራ? እዚ ታቶ ካበይ መጽዩ? ንግዚ ጥራየ ተነቂሰየ በለኒ እንተዘይ ኮይኑ ኣይ ክዕገሰካን እየ በለቶ። ኣይኮነነ ደይ ይብላ። ቶማን ኣነ ኣምንን እየ ከመይ ጌርካ ንቃስ ትንቀስ እናበለቶ ነበረት። ንቅሳት ክንቀስ ንዓኺ ከፍቅድ ኣለኒ ድዩ ይብላ። እወለካ ንስኻኮ ብዙሕ ዕላማ ዘለካ ወደ ኢኻ በለቶ። ከመይሉ ታተውን ኣይፍቀድን ትብልኒ ይብላ። እወ ኣይፍቀድን በቃ ብዙሕ ውሳነታት ንገብር ኢና ኣዝዮም ውሑዳት ውሳነታትና ኣብ ህይወትና ዓብዪ ጽልዋ ይሕድሩ እዮም በለቶ። ኣቡኻ ኣብ ደገ ይጽበየኒ ኣሎ። ኣነ እቲ ሰብኣይ ንሱ በቃ ክሪኦ ይደልን እየ ንሱ ንዓይ ኣይፈትወንን እዩ ንሌላ ጥራይ ዝፈትዋ በላ። እንታይ ክልቴኹም እኮ ደቂ ኢኹም እንታይ ኢኻ ትብል ዘለኻ? ብዝኾነ ኮይኑ ካብ ቤት ትምህርቲ ከይትዱንጊላቶ ቀልጢፋ ወፀት። ኣቦኡ ይጽበያ ነበረ። እንታይ ቶማን ኣይመጽን እዩ ደቂ ከም ናይ 3 ዓመት ቆልዓ ንስኺ ክተስትዮ ክተብልዕዮ ክዳን ክትከድኑ የለክ ድዩ ልክዕ ከም ህፃን ቆልዓ እናበላ ነበረ። ሕደጎ በኣምላኽካ በለቶ። ማዕጾ ከፊቱ ናብ መኪና እተዋ። ንሱ እውን ናብ መኪና ኣትዩ ብቐጥታ ክልቲኦም ናብ ስርሖም ከዱ። በቲ ሓደ ሸነኽ ድማ ቶማን ካብ ገዛ እናወፀ እዩ ዘሎ። ሓብቱ ሌላ ድማ ብብሽክሌታ እናዘወረት ኣብቲ ውሽጣ መንገዲ ትጓዓዝ ነበረት። በቲ ሓደ ወገን ካብ ቅድሚት ዝመጽ ዘሎ ኣራስ እዩ። ንሳ ኣይረኣየቶን ንሱ እውን ኣይረኣያን። ንሱ ሞባይሉ እናረኣየ ነበረ። ካብ ሕጂ ክድውልለ እዮም ብምባል እዩ ዝጥምታ ነይሩ። ንሳ ድማ ነቲ ብሽክሌታ እናዘወረት ነበረት። ብሃንደበት እዩ ክልቲኦም ዝተላተሙ። ንሳ ካብታ ብሽክሌታ ወደቐት፣ ንሱ እውን ወደቐ። እታ ግን ኣብ ልዕሊኡ እያ ወዲቓ። ብሃንደበት ተጠማመቱ። ኣይትፈልጦን እያ ኣይፈልጣን እዩ እንታይ ዝኸውን ዘሎ በለቶ። ንሱ እውን ኣነ ይፈልጥ እናበላ ነበረ። እንታይ ንስኻ ኣብዚ እንታይ ትገብር ኣለኻ? ተስኢኻ ልግስ ካብ ልዕለይ ክትብሎ ከላ ንስኺ ኢኺ ኣብ ልዕለይ ዘለኺ ይብላ። ብሃንደበት እናተሰአት ነበረት። ንሱ እውን ተስአ። እንታይ ኢኻ ትጥምተኒ? ኣይትኸድን ዲኻ? ንስኻ መጽኻ እንተዘይትገጨውን ነርካ ኣይምወደቅኩን ነይረ በለቶ። ንስኹ እውን ኣብ ቅድሚት ኢኺ ነርኪ ንስኹ እኳ ዳ ክትርኢ ነርኪ ስለምንታይ ኢኺ ኣብ ቁልቁለት ብጥንቃቐ ዘይትዝውር እያ ነታ ብሽክሌታ እናበላ ነበረ። ክትቁጣዕን ትፍትን ኣለኻ ድዩ በለቶ። ኧረ ኸመይ ኮነን እዩ ይብላ። ጽቡቕ ሕራይ ብዝኾነ ምሳኻ ክባስ ኣይደልን እየ በለቶ። ኣነ እውን ምሳኻ ክባስ ኣይደልን እየ እንታይ ኮንኪ ኢኺ ይብላ። ኧረ ኣዝዩ የስሕቐካ በለቶ። የስሕቐካ ይብላ። እወ የስሕቐካ ኣዝዩ ሕደገኒ በቃ በለቶ። ብድሕሪኡ ስለምንታይ ከምዚ ጌራ ከም ተኽርፎ ክርዶ ኣይከኣለን። እንታይ ቀረባ ግዜ ድዩ ናብዚ መጺኻ በለቶ። እንዳተደናገረ ጠመታ። ክዳኑ ድማ ተቐዲዱ ነበረ። እዚ ክዳን ሕጂ ድዩ ተቐዲዱ ወይስ ቀደም እዩ ተቐዲዱ ነይሩ በለቶ። ኧረ ተቐዲዱ እዩ ነይሩ ከስፍዮ እየ በላ። ክትሪኦ ከላ ድማ ምስኪን ቆልዓ እዩ። ብድሕሪኡ ነታ ብሽክሌታ ክተልዕላ ምስ በለት ክተልዕላ ክትብል ከላ ብርካ ሕመማ ደጊፉ ሒዙ ኣይዞኹ እናበላ ሕደገኒ በጀኻ በለቶ። ንሱ እውን ከም ድሌትኪ ናይ ባዕልኹ ጉዳይ ይብላ። ብድሕሪኡ ናይ ባዕልኹ ጉዳይ ኢሉ ገጹ ምስ ዞረ ወደቐት። ኣብኡ ምስ ተደገፈት ደጊፉ ሒዝዋ ድሕሪኡ ንዕንዒ ናብ ሆስፒታል ንኺድ በላ። ኣይደልን እየ ናብ ቤት ትምህርቲ እየ ዝኸይድ ዘለኹ ትብል እሞ ቤት ትምህርቲ ኣየናይ ቤት ትምህርቲ ኢሉ ሓተታ። ኣብ ቦድርን ዝርከብ ካልኣይ ብርኪ ቤት ትምህርቲ ወይ ላዕለዋይ ብርኪ ቤት ትምህርቲ በለቶ። ኣነ እውን እኮ ናብኡ እየ ዝኸይድ ዘለኹ በላ። ማለት እንታይ ንስኻ ው ስራሕ ትሰርሕ ዲኻ ወይስ ፅሬት ኢኻ እንታይ እዩ? ኧረ ኣነ ተምሃራይ እየ ኣብ ቤት ትምህርትኹም በላ። ንሎም እኳ ደኣ ናይ መጀመርታ መዓልቲ እያ ምናልባት ናብኡ ክንከይድ ገለ ዕድልና ተወስን ይኸውን በላ። ሕራይ በቃ በለቶ። ቦርሳ ሕራይ በላ እሞ ንሱ ኣብታ ብሽክሌታ ደየበ። ንዕኮፍ በሊ ኣብታ ብሽክሌታ በላ። ክልቲኦም እናዘወሩ ብቐጥታ ይኸዱ ነበሩ። ደስ በላ። በቲ ሓደ ወገን ድማ ናብቲ ቤት ትምህርቲ ክትመጽእ ዝደንጎየት ግን እናተቀዳደመት ዘላ ዴኒዝ እያ። ዴኒዝ ኣብዚ ኣዲያን ሓውኺ ንስ ከብፅሕ እየ ትብላ ነበረት። ኣዲያ ቁሩብ ዘጸግም ባህሪ ኣለዋ። ግን ኣብዚ ዴኒዝ ኣዝያ ተቃወመት። ኣይጥዕመንን እዩ ትብላ። ኣዲያ ኑራይ ፎቶ ከይፎቶኺ እናበለት ትጨቃጨቃ ነበረት። ኑራይ ግን ከይተጨነቐት ተቀላጢፋ ካብ ገዛ ወፀት። ኣብዚ እዋን እዚ ድማ ዴኒዝ ንሃዋ ናብ ቤት ትምህርቲ ክተብፅሖ ነበራ። ተምሃሮ ናብ ቤት ትምህርቲ እናመፁ ይእከቡ ኣለዉ።
በተሓደ ወገን ድማ ናይ ላይላ ክልተ ዕሩኽ ኣቐዲመን ንላይላ ይጽበያ ነበራ። ብድሕሪኡ ድማ ብሃንደበት ላይላ ምስ ኣራስ መጸት ኣብ ብሽክሌታ ኮይና ክትመጽእ ከላ ዕሩኽታ ኤዝጊን ኣስሊኒ ጥምታ ነበራ። እንታይ ላይላ ወዲ ዓርኪ ሒዛ ድያ እንታይ ማለት እዩ ፍቕሪ ሒዝዋ ድዩ ንሕና ከይፈለጥና ከይተነገርና ይበሃላ። ኣራስ ድማ ካብታ ብሽክሌታ ወሪዱ ካብኡ ይቐኒለ ይበለቶ። ብድሕሪኡ እዛ ሳሌም እትበሃል ዓርካ ኣይተላልዩና እንዲኺ በለታ። ተላለየኦ ሪናካ ኣይንፈልጥን ነርና በለኦ ኣነ ሓድሽ እየ በለን። ብድሕሪኡ ጽቡቕ መዓልቲ ኢልወን ከደ ንስኺ እዚ ባህ ዝብል ወዲ ካበይ ፈሊጥክዮ ክትብል ሓተተታ። ኧረ ዝተርፍ ነገር እዩ በለተን። ንሱ ናብቲ ናይ ቤት ትምህርቲ መመገቢ ኣዳራሽ እናኣተወን ከሎ ብሃንደበት 3 ተምሃሮ ንሓደ ቆልዓ እናሃወኹ ናብ ሓደ ቢሮ ከእትውዎ ረኣየ። እናሰሓቡን እናሃረሙን ክእትዎ ከለው ድማ ናብኣቶም ቀረበ። ነዚ ጉጅለ ዝመርሖ ቶማን እዩ ነይሩ። ቶማን ነዚ ወዲ እናሃረመ ንስኻ ካብቲ ንሕና ንደልዮ ንታሕቲ ውፅኢት ክተምፅእ ነርካ ሕራይልና ነርና ስለምንታይ ውፅኢትካ ሰቒልካዮ እናበልዎ ነበሩ። እቲ ወዲ ጎበዝ ተምሃራይ እዩ። ብሃንደበት ዝኣተወ ኣራስ ነበረ። ምስ ቶማን ተፈኻኸረ። ቶማን ክሃርሞ ኢዱ ክዝርግሕ ከሎ ብሃንደበት ኣራስ ኢድ ቶማን ጠምዚዙ ሓዞ። ክልቲኦም ተራቂቦም ከለው ድማ ብሃንደበት ሓደ መምህር መጺኡ ዓጎቶም። ኣብዚ እዩ ኣራስን እዚ ወድን ዝተላለዩ። ጽቡቕ ሌላ ነበሮም። ይቐኒየለይ ቶማን ኣብዚ ቤት ትምህርቲ እዚ ጸገም ዝፈጥር ሰብ እዩ በሎ። ኣራስ ድማ ጸገም የለን ካብ ሕጂ ንዳሃር ዋላ ሓደ ዝተንክፈካ የለን በሎ። እቲ ወዲ ኣዝዩ ተሓጎሰ። ኣብዚ እናተላለዩ እዮም። ንመጻኢ ድማ ምሩጻት ዕሩኽቲ ክኾኑ ተጽቢት ይግበር። ሕጂ ተታሒዞም እናወፁ በቲ ሓደ ወገን ሕጂ ኣራስ ዝተላለዩ ዓርኩ ኣብ ቤት ትምህርቲ ሓድሽ ነገራት ይነግሮ ነበረ። ቶማን እውን እንተኾነ ምስ ዕሩኽቲ ኮይኑ ናብቲ ዝመሃረሉ ክፍሊ መጸ። ናብ ክፍሉ ምስ ኣተወ ኣብኡ እናላገጽሉ ገለ ነገራት እናዕለሉ ከለዉ ናብኣቶም ክፍሊ ዝተመደበ ኣራስ ምዃኑ ተፈለጠ። ኣራስ ሓድሽ ተምሃራይ ከም ምዃኑ መጠን ዝኾነ ሰብ ክኣቱ ከሎ ብቐሊሉ የለሊ እዩ። ሕጂ እናኣተወ ከሎ ብቐጥታ ናብ ላይላ ቀሪቡ ነቲ ብርክኺ በረዶም ጼልግ ብምባል ይህባ። ነዚ ዝተዓዘበ ቶማን ድማ ኣዝዩ ተቆጥዐ። ንግሆ ቁሩብ ተኾሪፋትሉ ነይራ። ሕጂ ድማ ሕያውነት ስለ ዘርአያ የቐኒለ ይበለቶ። ዕሩኽታ ብፍሽኽታ ይጥምጥኦ ነበራ። ፈትየንኦ እየን። ንዓርከን ድማ ጽቡቕ ምንየት ኣለወን። በቲ ሓደ ወገን ድማ ነዚ ብርሑቕ ዝጥምት ዝነበረ ቶማን ብሕርካን መጺኡ ወሰደላ። ነዚ በረዶ ደርብዩ እውን በላ። ብሃንደበት ሓደ መምህር ምስ መጸ ቶማን ኸይዱ ኣብ ጥቓ ዕሩኽቲ ኮፍ በለ። ድሕሪኡ ብኡ ናብኡ ኣራስ ነቲ በረዶ ንላይላ ሃባ። እቲ መምህር ኣተዎ እሞ ከመይ ሓዲርኩም ሓድሽ ተምሃራይ ከም ዘሎ ሰሚዐ ነይረ በሎም። ናይ ኣራስ ዓርኪ ድማ ኣብዚ ይጽውዕካ ኣሎ ኢድካ ውፅእ በሎ። ኣራስ ኢዱ ናብ ላዕሊ ኣውፅአ። ብሃንደበት ዴንዝ ዱንጋ መጸት የቕሬታ መምህር ኢላ ኣተወት እሞ ኮፍ በለት። ኮፍ ዝበለትሉ ድማ ኣብ ቅድሚ ኣራስ ነበረ። ኮፍ በሊለ ኣይሓተትኩኹን ነይረ ስለምንታይ ኢኺ ዶንጊኺ ሕጂ ክትመጸይ ትኽእልኒ ከም ድሌትኪ እዚ እንዳ መስተ ኣይኮነን ከም ድሌትኪ እናመጸኺ ተኣቲ ትወፅእ ይብላ። የቕሬታ መምህረይ ማለት ገለ ስራሕ ነይሩኒ ንግሆ ናይ ስድራ ቤት ጉዳይ ስለ ዘጋጠመኒ እዩ። የቕሬታ እኮ ሓቲተካ ኣለኹ ኣይኮነን ድዩ በለቶ። ብመጀመርታ ደረጃ እዚ ቅሬታ ዝበልክኒ ብፈረንሰኛ እዩ። ነቲ ነገር ከተውግድ የለኪ ተረዲኪ። እዚ ትምህርቲ ፈረንሰኛ ኣይኮነን ነምሁሮ ዘለና ብቱርክ ቋንቋ እዩ። በልበሊ ሕጂ ተስእሞ ነቲ ክላስ ገዲፍ ክለይ ውፅእ በላ። ካብኡ ንሳ ከመይ መምህረይ የቕሬታ ሓቲተ እየኮ እንታይ ኻትብ ዘለኻ በለቶ። ዳግም ክሕቶ ይትሕተቲ ውፅ ይብለካ ኣለኹ በላ። ከምዚ እናበለ ክከራኸራ ከሎ ንሳ ግን እኮ የቕሬታ ሓቲተካ እየ ጥፋተይ እንታይ እዩ ክትብሎ ከላ ጉፅ እናበለ ይጭድራላ ነበረ። ከምዚ ኢሎም እንዳተኸራኸሩ ከለዉ ብሃንደበት ኣራስ ጣልቃ ኣተዎ እሞ በቃ መምህር በቃ እንታይ እዩ ያኽለካ የቕሬታ ሓቲታትካ ኮነት እንድያ ሓንቲ ግዜ በሎ። ዋላ ሓደ ሰብ ነቲ መምህር ከምኡ ገይሩ ኣዘራሪብዎ ይፈልጥ ነይሩ። እንታይ እዩ ደስ ኣይበለካ እንድዩ እንታይ ክትገብረልካ ደሊኻ ካብዚ ንላዕሊ በሎ። ንስኻ ድማ ከመይ ጌርካ ኢኻ ተዛርበኒ በጃኻ ካበይ ኢኻ መፂኻ በሎ። ኣነ ብቱርክ እየ ዝዕልለካ ዘለኹ ከማ ብፈረንስኛ ተዛረብኩኻን በቃ ንጹር እየ ነጊረካ ሓንቲ ግዜ የቕሬታ ሓቲታትካ ኣይኮነን ድዩ በሎ። ክነገረካ ሓደ ነገር ንስኻ ኣብዚ ቤት ትምህርቲ እዚ 3 መዓልቲ እውን ኣይክትጸንሕን ኢኻ ብሰላም ሕራይ ክልቲኹም ተታሒዝኩም ውፁ በሎም። ክልቲኦም ድማ ተታሒዞም ወፁ። ናብ ደገ ምስ ወፁ ድማ ኣራስ እቲ መምህር ግን እንታይ እዩ ዝነጫነጭ እንታይ ግበሩ እዩ ዝብለና ዘሎ በላ። ግደፎ በጃኻ ኣብዚ ቤት ትምህርቲ እዚ ንሱ ንዓበኛ ዝኾነ መምህር እዩ በለቶ። ኣነ ንስኻ ምስኡ ተዘይትተሓዝ ደስ መበለኒ ነይሩ ኣዘይ የቕሬታ ኣብ ፀገም እቴካ በለቶ። ጀግና ኾንካ ኣብ ሓንቲ መዓልቲ በለቶ። ኣነ ይፈልጥን ኣነ ካብዚ መፅኹሉ ቤት ትምህርቲ ዋላ ሓደ ዝሰሚዕ የለን ፈፂሙ መምህር በዚ መንገዲ እዚ ከዛረበና ይኽእልን እዩ በላ። ዕድለኛ ኢኻ ብዝኾነ ዴኒዝ ይበሃል በለቶ። ኣነ ድማ ኣራስ ይበሃል በላ። ክልቲኦም ተጨባበጡ።
ድሕሪ ምጭባጦም ብፍሽኽታ ደስ ኢልዋ እናዕለሉን ከለዉ ኣራስ ሞባይሉ 19 ምት ነበረ። በቲ ሓደ ወገን ድማ ኑረይ ኣዶ ዴኒዝ ገለ ናይ ማሕበር ድግስ ኣለዋ። ናይዚ ማሕበር እዚ ድማ ፕሬዚዳንት ዝኾነት ሼቪኒም እያ ኣዶ ቶማን። ሕጂ ግና ድሕሪ ምምፃ ነዚ ነገር ኣስተኻኽልዎ እናበለት እያ ማናጀር ዓይነት እያ እናጨደረት ከላ ብሃንደበት ሼቪኒም መፀት እሞ ኑረይ መፂኽለይ በለታ እዎ መፂል ከለኹ በለታ። እቲ ምድላው ብፅቡቕ እናተኻየደ እዩ ዘሎ። ኑረይ ይቐነየለይ ክዳን ከይትቕይር እንድኺ በለታ። ስለምንታይ ክዳነይ እንታይ ኮይኑ ኣብ ስራሕ እየ ነይረ ኧረ ዋላ ሓደ ይኮነን ተመቺኒ እዩ ፈተየ ኣለኹ ፀገም የለን ኢላ ሼቪኒም ገዲፋታ ኸደት። ኑረይ ግን ተረዲዋ ኣሎ። ኣቕለሽሊሽዋ ድማ ቀልጢፋ ናብ መሕፀቢ ክፍሊ ኣተወት። ኣብ ናይ ሎሚ መዓልቲ ኣብ ቦድሩም ዝርከብ ላዕለዋይ ብርኪ ቤት ትምህርቲ ተምሃሮ ፕሬዚዳንት ምርጫ ኣሎ። ኩሉ ግዜ ቶማን እዩ ዝምረፅ። ሕጂ ኣራስ ናብ ውሽጢ እናኣተወ ከሎ ሞባይሉ ብሃንደበት ወድቖቶ። ኩሎም ተምሃሮ ድማ እናሃረሙን እናተቐባበልዋ ነበሩ። ንሱ ጎንበስ ኢሉ ሞባይለይ ክብል ከሎ ብሃንደበት ላይላ ኣልዕለታ። ብድሕሪኡ ድማ ሃብኒ በላ ክህበካ እየ እንታይ እዩ ግን ንስኻ ከምዚ ዓይነት ሞባይል ሒዝካ ዘለኻ ኣብዚ ዘመን ክንደይ ቴክኖሎጂ ኣብ ዝመፀሉ ግዜ በለቶ። ከምናትኩም ክቡር ክኸውን ኣለዎ ድዩ በላ እንታይ ትሓስብ ለኻ በለቶ። ብድሕሪኡ በቃ ክኸይድ ኮፍ ክብል ይብላ። ኣብ ጥቑ ዴኒዝ ከምኡውን እቲ ዓርኩ ሰለስቲኦም ብሓባር ተሰሪዖም ኮፍ በሉ። ሓወይ ንስኻ ስለምንታይ ናይዚ ፕሬዚዳንት እጩ ተወዳደር ዘይትኸውን ኣረሕደግ ትጠቕመና ኢኻ በሎ። ነቲ ወዲ ኣብ ፀገማይ ትእትዎ ትብል ዴኒዝ። ቶማን ምስ ኣዕሩኽቱ እዩ ንስኹም ዝምረፅ ዳግማይ ዋላ ሓንቲ ጥርጥር የለን። ኣዶ ቶማን ክብርትን ሃብታምን ሰበይቲ እያ። ወይዘሮ ሼቪኒም ኣይትፈልጣን ሓቀይ ካብ ሕጂ እንድሃር ክትፈልጣ ኢኻ ሕጂ ክመፅልካ እዮም በለቶ። እንሆ መፅኦም። እታ ሰበይቲ ድማ ኣደ እያ ኑረይ ትበሃል ናይቲ ማሕበር ፕሬዚዳንት እያ። ሼቪኒም ድማ ንኑረይ ማናጀራ ጌራ ቆፅራታ ኣላ። ከም ብሓድሽ ቶማን ክምረፅ ብዙሕ ግዜ ኣድኡ ትድግፎ እያ። ተምሃሮ እውን እንተኾነ ንዕኡ የሽቃበጡሉ እዮም በለቶ። እቲ መምህር ናብ መድረኽ ወፀ። ቶማን ኣብ ጥቑ ነበረ። ቶማን እምበር ኣብ ዝሓለፈ ዓመት ጽቡቕ ፕሬዚዳንት ከም ዝነበረ ኣይጠራጠርን እየ። ኣብ ናይ ሎሚ ዓመት ድማ ዝጠቕመና ፕሬዚዳንት ክንመርፅ ኢና። ካብ ቶማን ወፃኢ ኣነ ተፈኻኻሪ ክኸውን ይደሊ እየ ዝብል ሰብ ኣሎ ወይ ድማ ተፈኻኻሪ ኢሉ ክጥቁም ዝደሊ ሰብ ኣሎ ኢሉ ሓተተት መምህር። ሌላ ዘወር ኢላ ጠመተቶ። ካሊእ ተወሳኺ ክወዳደር ዝደሊ ኣሎ ዶ እናበለ እቲ መምህር ይሓትት። ኣብዚ ዓርኩና ኣራስ ደፋፍኦ እሞ ኣራስ ድማ ኢደውፀ። እዚ ወዲ ኣብ ፀገም ከኣቱ ደልየሎ ተባሃሉ። ብምቕፃል ከይዶም ጥቓ ቶማን ደው በለ። ክልተ መወዳት ዘረባ ክገብሩ ትፅቢት ይግበር። መጀመርታ ቶማን ዘረባ ገበረ። ቶማን ኣብቲ መድረኽ ዘይምጥን ናይ ጎደና ቋንቋ እናተጠቐመ ነበረ። ተምሃሮ ንምስሓቅ ዝፍትን ዝሓለፈ ዓመት እውን ምጩው ነበረ። ሕጂ ድማ ዝበለፀ ክኸውን እዩ እንታይ ትፅበዩ ኣለኹም ጥራይ ኢሉ ነዚ ሓረግ እዚኣ ተዛሪቡ ገፁ ካብቲ መድረኽ ኣዘውረ። ኩሎም ሰሓቁ። ኣዶ ቶማን ሼቪኒም ድማ ተሓጎሰት። ኩሉ ካብ ኮፍ መበሊኡ ተስዩ ኣጣቕዐሉ። ኣዕሩኽ ቶማን እውን ተስዮም ኣጣቕዑ። ካብኡ ድማ ሕጂ ቀፂሉ ኣራስ ከምዚ ዛረብ ትፅቢት ይግበር። ድሕሪኡ ሕጂ ኣብዚ ኣራስ ምስ መፀ ዋላ ሓደ እኳ ይፈልጦ ስለ ዘየለ ኩሎም ተደናገሩ። እቲ ኣዳራሽ ብፀጥታ ተዋሓጠ። ሓቂ ምዝራብ እዚ ነገር እዚ ካብቲ ዝተፀበኹ ኣዝዩ ዝወረደ እዩ። ማለተይ ኣነ ካብኡ ብዙሕ ዘረባ ክገብር እዩ ኢለ ትፅቢት ገይረ ነይረ። እመኑኒ ካብኡ ዝሓሸ ነገር ክገብር እየ ኢለ ይሓስብ። ክነግረኩም ዝኽእል ነገር እዚ እዩ። ነገረ መንገደይ ኣቐዲም ኣብ ደገ ተምሃሮ ምግቢ ክበልዑ ርኤ ነይረ። ሎሚ ቶማን ከም ዝዓደሞም ሰሚዐ ኣለኹ። ንስኻ ዲኻ እናበለ ንተምሃሮ የስሕቖም ነበረ። ብዝኾነ ንዝሓለፈ ዓመታት ኣብዚ ቤት ትምህርቲ እዚ ብዛዕባ ዝኾነ ነገር ኣነ ዝፈልጦ ነገር የለን። ትማሊ እንታይ ተኻይዱ ኣይፈልጥን። ምክንያቱም ሎሚ ንፈለማ ግዜ እየ ናብዚ ቤት ትምህርቲ እዚ ዝመጻኹ። ነገራት ቀልጢፎም ይኾኑ ኣለዉ። ብፍላይ ሎሚ ካብ ቤት ትምህርቲ ተሰዊገ ማለተይ ካብ ክላሰይ ሓደ መምህር ኣትዩ ፈፂሙ ምርድዳእ ከበደና። ግን ኣብዚ ካብ ክላሶም ብዘይዋላ ሓደ ጥፋ ከም ዝስጎጉ ተምሃሮ ኮይነ ድምፆም ኮይነ እየ ዝቐርብ ዘለኹ። ንዓኣቶም ፈትሒ ከምልስ ይደሊ እየ እናበለ ክዛረብ ከሎ ተምሃሮ ከጣቕዑ ጀመሩ። ላይላ እውን ከይተረፈ ክተጣቕዕ ከላ ሳሊዕ ዓርካ እንታይ ኢላ ዘወር ኢላ ትጥምታ ነበረት። ቀልጢፋ ምጥቓዕ ቋረፀት። ጽቡቕ ተፈኻኻሪ ኣራስ ምዃኑ ቶማን ፈረሐ። ብምቕፃል ሕጂ ኣብዚ ኣራስ ምስ ዓርኩ ዴኒዝን ምስቲ ካሊእ ዓርኩ እናወፀ ነበረ። ሌላ ድማ እናፈተወቶ ትመፅእ ነበረት። ሌላ ትኩር ኢላ ጠመተቶ። ንሱ ክሳብ ዝሓልፍ ድማ ትጽበዮ ነበረት። ኣዕርክታ ድማ እግራ ስለ ዘሕመማ ደጊፈን ናፍታ መኪና እተዋ። ኣብ መወዳእታ ኣራስ ዘዕርፈሉ ካምፒ ንዕሩኽ ተረኣዮ እሞ ተገረሙ።
ቻው ኢልዎም ከደ ንሳቶም እውን እንተኾነ እናዓለሉ ተመለሱ ፈጺሞም ከምዚ ዓይነት ዓርኪ ክህልዎም ኢሎም ገሚቶም ይፈልጡን ነይሮም። በቲ ሓደ ወገን ድማ ሌይላ ገዛ መፅያላ ሼቪንም ኣዲኣ ተሓታላ እግርኺ እንታይ ኮንኪ ይኽበለታ ኑረይ ድማ ገለ ጁስ ነገር ሰሪሓ ምፀትላ ሌይላ ኣብ እግራ በረዶ ሒዛ ነበረት ብድሕሪኡ ሼቪንም ንኑረይ ፍሉይ ህያብ ከም ዘለዋ ነገረታ ንዕማ ዝህበክ ነገር ኣሎ በለታ ኑረይ እንተዘይከርኩ ክትብል ከላ ሼቪንም ብገለ ዝተጠቕለለ ላስቲክ ሃበታ ገለ ክዳን ነገር እዩ ቀደም ትገብሮ ዝነበረት ነገር እዩ ሓድሽ ኣይኮነን ኑረይ ምስ ረኣየቶ ግን ኣዝያ ተሓጎሰት ደስ በላ ፀኒሑ ግን እናሓረቐት ተቆጢዓ ወፀት በቲ ሓደ ወገን ዴኒዝ እውን እንተኾነ ገዛ መፅያላ ሓዋ ኮፍ ኢሉ ይፅበያ ነበረ ኑረይ ኣዲኣ ኣይመፀትን ሓዋ ምግቢ እናሰርሐትሉ እያ በቲ ሓደ ሸነኽ ድማ ኣራስ እውን እንተኾነ ሓዊ ዘለዎ ቦታ ይፃር ኣሎ ኣብቲ ምስቲ ሓድሽ ዝተላለየ ወዲ ዘዕርፈሉ መሕደሪ ክፍሊ ሓበሬታ ብቕልጡፍ ዘመሓላልፈሉ ሓደ ዘማኽሮ ሰብ ኣለዎ በቲ ሓደ ወገን ድማ ሰብኣይ ሼቪንም ዝኾነ ሃካን ነቶማን ፈፂሞ ይፈትዎን እዩ እንተኾነ ግን ሃካን ከምቲ ልሙድ ምስ ኑረይ ኣዶ ዴኒዝ ዝኾነት ሕውእ ዝምድና ነበሮም ወይ ከዓ ውሽማ ነበረ ሕጂ ኣብ ቢሮ ኮፍ ኢላ ተፅበዮ ነበረት ቀሚሽ ግዛለይ በለቶ ብምሽኩርማም ኣስዒባ ድማ እዚ ሰበይትኻ ዝሃበትን ንቐልሽ እዩ ነዚ ቅደዶሞ ደርብዮ ኣይደልን እየ ኣብ ዓለምና ክቡር ዝበሃል ቀሚሽ ክትገዘለይ ኢኻ ክትብል ኣዘዘቶ ንሱ ድማ ሕራይ እናበላ ከሎ ክትስዕማ መሲላ ሸዊዳቶ ኸደት በዚ ድማ ንሱ ብዝያዳ ይህወኽን ይሁንጠን ነበረ